ኤርትራ ኣይካብ ሓጎስ ኣይካብ ዲሞክራሲ ቢርጋለም ፍስሓ ሬድዮ ኤረና ናጻ ድምፂ ኤርትራውያን ኩሉ ዘድልዮ ነገራት ክህልዎ ዝተዓደለ ሰብ ኣሎ ኩሉ ኸልወካ ድሌት ጥራይ ኣኸል ብዘይምዃኑ ተበግሶን ጻዕርን ወሳኒ ተራ ዝጻወቱ እኳ እንተኾኑ ኩሉ ገይሩ ክነሱ ገሊኡካ ዘይሳኽዓሉ ሰቡን ኣሎ ስለዚ ከምቲ ኩሉ ክውንን ዝተዓደለ ሰብ ኣሎ ዝተባህለ ኩሉ ናይ ምስኣን ዕጫ ዘልዓለውን ኣሎ ብደረጃ ውልቀ ሰብ ስድራ ቤት ሕብረተሰብ ተመሳሳሊ ህይወት ናይ ዘለዎም ሰባት ሃገር ድማ ካብኡ ዝተፈለየ ክውንነት ኣይህልዋን ኤርትራ ሓንቲ ናይቲ ኩሉ ናይ ምስኣን ዕድል ዘልዓለ ህዝቢ ዝነብረላ ሃገር ምዃን መለለይኣ ኮይኑሎ ብህርኩትና ዜጋታትን ሰብዓዊ ዓቕመን ጂኦግራፊያዊ ኣቀማምጠአን ተፈጥራዊ ጸጋታተን ብስፍሓተን ኮነ ብዝሒ ህዝበን ካብኣ ዘይበልፃን ዘይሰንፋን ሃገራት ክነሰን ብሳላ ቁርዑይ ኣመራርሓ ጥርዚ ናይ መዐቀኒታት ክበፅሓን ብብሉፅነተን ክስመያን ከልዋ ግሉፃት ቅኑዓትን ብቑዓትን መራሕቲ ዘይተወልዱላ ኤርትራ ግን መመሰሊት ድሕረት ስደትን በደልን ኣብ ምዃንያ ወዲቓ ዘላ ኣብ ናይ ሎሚ ትሕዝቶ እምበኣር ብዘለዋ ሰላማዊ ህይወትን እትኽተሎ ዲሞክራስያዊ ኣመራርሓን ኣብ ኣፍሪቃ ናይ መሪሕነት ቦታ እትሕዝ ደሴታዊት ሃገር ሞሪሸስ ከምኡውን ሃገራት ዓለምና ብመንፅር ሓጎስ ዜጋታተን ኣብ ዝስራዕ ተርታ ቀድሚት እትስራዕ ፊንላንድ ንናይ ኣየር ግዜና ብዝምጥን ዓቐን ክንደሰን ኢና ሬድዮ ኤረና ናጻ ድምፂ ኤርትራውያን ኣብ ኣፍሪቃ እቲ ኣዝያ ዲሞክራስያዊት እያ ዝተባህለላ ሃገር ኣብ ማያት ህንዳዊ ውቅያኖስ እትርከብ ደሴታዊት ሃገር ሞሪሸስ እያ ብዓለማዊ መዐቀኒ ሰላም ኣብ ኣፍሪቃ እታ ዝበለጸት ሰላማዊት ሃገር ዝተባህለላ ሞሪሸስ ኣብ መዐቀኒ ሰብኣዊ ምዕባለ ኣብ ኣዝዩ ልዑል ዝተመደበት እንኳ ኣፍሪቃዊት ሃገር እውን እያ ክሳብ ላዕለዋይ ደረጃ ነጻ ትምህርቲ ይርከበላ ቁጠባኣ ብባንኪ ዓለም ልዑል እቶት ዘለዎ ቁጠባ ተባሂሉ ተመዲቡሎ ካብ መላእ ሃገራት ኣፍሪቃ እታ እንኮ ነጻን ሙሉእ ዲሞክራስያዊትን ሃገር ንዝብል ናይ ቀዳምነት ክብሪ ክትሕዝ ኣብ ርእሲ ምኽኣላ ኣብ ዓለማዊ መዐቀኒ መበል 16 ደረጃ ትስራዕ እቲ ዝፍለጥ ታሪኽ ሞሪሸስ ፈለማ ኣዕራብን ማሌዥያውያንን ከም ዝረኸብዋ ይዝንገር ድሒሮም ኤውሮጳውያን ተኸቲሎሞም ኣብ መጀመርታ መበል 18 ክፍለ ዘመን ፈለማ ፖርቱጋላውያን ጸኒሖም ኣብ 1638 ድማ ሆላንዳውያን ኣብዛ ደሴት ኣእጋሮም ዕሊቦም ንኽብርቲ ኣንጻር ስጳኛ ተላዒሉ ንዝነበረ ናዕቢ ውሁድን ዕውትን ኣብ ምግባር ከምኡውን ንሰራዊት ሆላንድ ዳግማይ ኣብ ምውዳብ ብዘርኣዮ ብቕዓት ወተሃደራዊ ታሪኽ እስትራቴጅን ስልትን ሒሳብን ስነ ፍልጠትን ኣጽኒዑ ኣብ ዘመኑ ካብቶም ዝበለጹ ክኢላታት እስትራቴጂ ምንባሩ ኣብ ታሪኹ ዘመዝገበ ኣብ 1625 ዝሞተ ልኡል ሞሪስ ደናሳው ሰመይዋ ሰፈራ ሆላንድ ን25 ዓመት ጥራይ ዝጸንሐ ኮይኑ ኣብ 1710 ነታ ደሴት ሓዲጎም ኣወፂኦም ሆላንዳውያን ንሞሪሸስ ምስ ገደፍዋ እታ ደሴት ኣብ መስከረም 1715 ኣብ ትሕቲ መግዛእቲ ፈረንሳ ኮይና ኢል ደ ፍራንስ ማለት ዘመናዊት ፈረንሳ ኢሎም ሰመይዋ ድሕሪዚ ህንፀት ጀላቦን ንግዲ መራኸብን ናብ ርኡይ ስፍሓት ዓብዩ 1810 ኣብ ትሕቲ ቁፅፅር ቶም ማውሪሸስ ናብ ዝብል ስማ ዝመለስዋ እንግሊዛውያን ምስ ኣተወት ኣብ ቁፅሪ መርከባት ንግዳውያን ዝያዳ መምሕያሽ ርያ እታ ደሴት ድሕሪ 4 ዓመት ብውዕል ፓሪስ ግዝኣት እንግሊዝ ምዃና ብኣዋጅ ተነጊሩ ክሳብ እቲ ነፃ ሃገር ዝኾነትሉ ዓመት 1968 ከዓ ኣብ ትሕቲ መግዛእቲ እንግሊዝ ጸኒሓ ኣብ 1992 ድማ ኣባል ሃገራት ሓበራዊ ሃብቲ ኮይና ሰደድ ሞሪሸስ ብሽኮርን ክዳውንትን ዝዓብለለ ኮይኑ ካብ ጠቕላላ ሰደድ ልዕሊ 60% ይሕዝ ካልኦት ሰደድ ድማ እንስሳታትን ዘይትሕምልትን ይርከብዎም ብሰደድ ቀንዲ መሻርክቲ ሕብረት ኤውሮጳ ድማ እያ ቁጠባታ ደሴታዊት ሃገር ናብ ሓድሽ ምዕራፍ ምዕባለ ብምስግጋር ካብ ሓደ ዘራእቲ ኢንዱስትሪ ማለት ካብ ቃንጫ ሽኮር ናብ ዓለባ ቱሪዝም ሕርሻ ናይ ባሕሪ ንግዳዊ ንጥፈታትን ኣብ ቀረባ እዋን ድማ ናብ ሻድሻይ ዓንዲ ቁጠባ ዝኸውን ማእከል ልምዓት ክብክብል ተራእዩ ዘላቕን ፍትሓውን ልምዓት ንምዕዋት ተወፋይነት ብምርኣይ
ፍርቂ ካብ ሃገራት ኣፍሪቃ ዝወሓደ ምዕባለ ዘለዎንን ዝደኸያን ሃገራት ተባሂለን ዝስርዓሉ ዘለዋ እዋን ብምዃኑ ንብድሆታታ ኣጉሊሑ ዘርእዮ ይኹን ግን ሞሪሸስ ኣብ ኣፍሪቃ ካብተን ንኣሽቱ ዝበሃላ ሃገራት እውን ትኹን ጸብለል ካብ ምባል ኣይተዓክተትን ካብቲ 1.28 ሚልዮን ዝበዝሑ ህዝቢ ሞሪሸስ ናብ 150,000 ዝጽጋዕ ብዝሒ ህዝቢ ኣብታ ክንድስ መራስ ስፍሓታ ርእሰ ከተማን ቀንዲ ወደብን ሞሪሸስ ዝኾነት ፖርት ሉዊስ ይነብር እዛ ከተማ ኣብ መበል 17 ክፍለ ዘመን ብፈረንሳውያን ዝተደኮነት ኮይና ህንጻታታ ሓድጊ ፈረንሳዊ ኣርቲዴኮ እዮም ፖርት ሉዊስ ቁጠባዊ ማእከል ሞሪሸስ ክትከውን እንከላ ውዕውዕትን መሳጢትን ብምዃና ኸኣያ እትጥቀስ እታ ብብሔር ባህሊ ቋንቋን እምነትን ዝተፈላለየ ህዝቢ ዝነብረላ ሞሪሸስ ጻዕዳ በለቕ ብዘለዎ ገማግም ባሕርን ንፍቕራዊ ዕረፍቲ ዝምችእ ጽሩይ ሕውፃ ከምኡውን ምትሕዋስ ጽልዋታት ኤውሮጳውያን ኣፍሪቃውያን ምብራቃውያንን ህንዳውያንን ምዃና እትጥቀስ ውቅብቲ ሃገር እያ ኣብ ገማግም ባሕሪ ሞሪሸስ ዕረፍቲ ምግባር ንምእማኑ ዘጸግም ምቹእነትን ተፈታዊነትን ከም ዘለዎ ኣብ ብዙሓት ነታ ሃገር ዝገልጹ ጽሑፋት ንስማ ሰኒው እንረኽቦ ምስክርነት እዩ ኣብ ፓርላማ እታ ሃገር ዝረብ ወግዓዊ ቋንቋ እታ ሃገር እንግሊዘኛ ኮይኑ ስድራ ቤታት ግን ቋንቋ ፈረንሳውን ይዛረባየን ዝተፈላለየ ውድባት ዝሓቁፍ ካብ መራሒ መንግስቲ ዝተፈለየ ሓሳብ ንዘለዎም ዕድል ዝህብ ፖለቲካዊ ዕዮታት ዝካወነላ ባይቶን ስሩዕ ምርጫ መንግስትን ዝካየደላ ሃገር እያ ካብ 1967 ጀሚሩ መንግስቲ ንምምራጽ 12 ግዜ ነፃን ፍትሓውን ዲሞክራሲያዊ ሓፈሻዊ ምርጫታት ኣካይዳ ሃገራዊ ባይቶ ን5 ዓመታት ዕድመ ዝተመርጹ 70 ኣባላት ኣለዎ መንግስቲ በቲ ኣብ ባይቶ ዘለዎ ሓጋጋ ኣካል ዝበስሐ ድምፂ ዝቆጻጸር ውድብ ወይ ጉጅለ ዝቆመዩ ብድሕሪኡ ፕሬዚደንትን ምክትል ፕሬዚደንትን ብሃገራዊ ባይቶ ን5 ዓመት ዕድመ ብባይቶ ይምረጹ ብደረጃ ዞባ ባይቶ ዓድታትን ወረዳታትን ኣብ ነፍሲ ወከፍ 6 ዓመት ምርጫ ምምሕዳራት ይካየድ ኣብ ዝለዓለ ጽፍሒ ናይቲ ሃገር ኣባላት ሃገራዊ ባይቶ ኮይኖም ወይ ፕሬዚደንትን ምክትሉን ኮይኖም ዝምረጹን ኣብ ዝተሓተ ደረጃ ኣመሓደርቲ ዓድታት ኮይኖም ዝምረጹን ከኣ ናይ 1 ዓመት ፍልይ ጥራዩ ዘለዎም እምበኣር እቲ ፕሬዚደንት መራሒ ሃገር ክኸውን ከሎ ቀዳማይ ሚኒስተር ድማ ሙሉእ ናይ ፈጻሚ ስልጣን ዘለዎን መራሒ መንግስትን እዩ እቲ ዝደሓረ ምርጫ ናይ ሃገር ኣብ ሕዳር 2019 ተኻይዱ ሞሪሸስ ምስ ብዙሓት ሃገራት ዞባ ክትነጻጸር እንከላ ኣብ ዝተፈላለዩ ፖለቲካውን ቁጠባውን መርኣይታት ጽቡቕ ኣፈጻጽማ ከም ዘለዋ ብኣብነት ተጠቃሲት እያ ንኣብነት በቲ ኣብ ኣፍሪቃ ብሉፅ ኣመራርሓ ንምንጋስ ዓሊሙ ዝካየድ ንዝተኣምነሎም መራሕቲ ሚልዮናት ዶላራት ዝጐንዕ ሞ ኢብራሂም ዝተባሃለ ትካል ብዘውፅኦ መዐቀኒ ጸብለልትነታን መሪሕነታን ዝተመስከረላ ሃገር እያ ሬድዮ ኤረና ናጻ ድምፂ ኤርትራውያን ጸብጻብ ናይ ዓለም ሕጉስቲ ሃገር ካብ 2002 ጀሚሩ ስታቲስቲካዊ ትንተና ተጠቒሙ እተን ሕጉሳት ሃገራት ዓለም ይፈልጥን ብተርትአን ይሰርዕን እቲ ጸብጻብ ኣብ 2021 ኣብ ዘውፅኦ እዋናዊ ሓበሬታ ፊንላንድ ኣብ ዓለም ተሕጉስቲ ሃገር ምዃና ደምዲሙ ተመራመርቲ ተሕጉስቲ ሃገር ዓለም ንምፍላጥ ንዝሓለፉ 3 ዓመታት ካብ 149 ሃገራት ዝተዋህበ ሰፊሕ መረዳእታን ምርጫን ብምእካብን ብምትንታንን ብፍላይ ከዓ ኣብ ዝተፈላለዩ ምድባት ማለት ሓፈሻዊ ውሽጣዊ ፍርያት ንነፍሲ ወከፍ ሰብ ማሕበራዊ ደገፍ ጥዑይ ዕድመ ናይ ገዛእ ርእስኻ ምርጫ ህይወት ናይ ምግባር ናጽነት ምክትታል የካይዱ ሓፈሻዊ ልግሲ ህዝቢ ከምኡውን ኣረኣያታት ውሽጣውን ዳግማውን ደረጃታት ብልሽውና ድማ የጠቓልሉ ፖለቲካ ፊንላንድ ኣብ ውሽጢ ባይታዊ ውክልና ዘለዎ ዲሞክራሲዩ ዝካየድ እምበኣር እታ መዳውብቲ ኖርዌይ ሽወደንን ራሻን ዝኾነት ሓንቲ ካብ ሃገራት እስካንዲኔቪያን ከምኡውን ሓንቲ ካብተን ናብ ሰሜናዊ ዋልታ ዝቐረባ ዝበሃላ ሃገራት ኤውሮጳ ዝኾነት ፊንላንድ ኣብ 2023 ን6 ዓመት ንተኸታታሊ ቀዳማይ ደረጃ ክትሕዝ ክኢላላ ስለምንታዮም ግን ዜጋታት ፊንላንድ ወትሩ ሕጉሳት ክኾኑ ክኢሎም ንዝብል ሕቶ ሓጎስ ፊንላንዳውያን ካብ ጥቡቕ ዝምድና ምስ ተፈጥሮን
تحت مريت زخونه أنبابرانان زمنጩ إلنا نأمن إلهم زملسو زيكاتات تهاجرالو اتزوبا لعل حبرة السباو أمنت دلدول سرعة دحنت بتزامادي تحت جبنن تحت شغلة ألبونتن سلزلوو ننبسهم زي حقوسات مخانهم زحسبو صبات أزيوم وحداتي قبرهم ቋንቋታት ፊኒሽን ስዊዲሽን ወቅዓውያን ክኾኑ ከለዉ እንግሊዝኛ ድማ ብብዝሕ ዝበሉ ዜጋታት ሃገር ይዝረብ 1.338 ሚልዮን ህዝቢ ካብቲ 5.5 ሚልዮን ብስ ህዝቢ ፊንላንድ ኣብ ርእሰ ከተማኣ ሄልሲንኪ ይነብር ሄልሲንኪ ብመሃዝነት ስነ ጥበብ ባህልን ስነ ህንፃን ፍልጥቲ ከምኡውን ቴክኖ ሙዚቃን ትሕቲ መሬት ዝግበር ሳዕስዒትን ፓርቲታትን እተዘውትር ከተማያ ጽሬታ ድማ ካልእ ምኽንያት ናይቲ ኣብ ሰባት ተሕድሮ ተመስጦዩ ብዙሕ ህንጻታታ ብናይቲ ከባቢ ፍኹስ ዝበለ ሕብሪ ዘለዎም ነበረድ ስለ ዝተሃንጸ መብዛሕትኡ ግዜ ጻዕዳ ከተማ ሰሜን ተባሂላውን ትጽዋዓ ኣብታ ነዊሕ ዝሑል ጸሊም ሓጋይ ዝሑል ዝናባዊ ቀውዒ ዝናባውን ለይቲ ዘይብሉን ክረምቲ ከምኡውን ዝናባዊ ጽድያ እትሕልፍ ሃገር ከመይለያ ኣብ ዓለም ዝያዳ ካልኦት ሕጉሳት ዝኾኑ ዜጋታት ክልዋ ዝኽኣሉ እምበኣር ምሁራት ሃገራት ሰሜናዊ ዋልታ ናይ ዕውዝ ዘመናዊ ምንባር ብልጽግና ማሕበራዊ ምትሕጋዝን ፖለቲካውን ውልቃውን ናጽነት ዝለዓለ ደረጃ ዘብጽሕ መሪሕ ኣብነት ምዃነን ይጠቕሱ ኣብ ርእሲኡ ኣብ ፊንላንድ ብመጠኑ ንፉዓት ኢና ማዕርነት ኣብ ሕብረተሰብ ፊንላንድ ተሃኒጹሎ ከም ኣብነት ንኹሎም ቆልዑ ንመጀመርታ 9 ክፍልታት ብነጻ ክፍሊት ግን ከኣ ግዴታ ትምህርቲ ኣለና ኩሉ ቤት ትምህርቲ ንነፍሲ ወከፍ ኣብ ቤት ትምህርቲ ዝርከብ ህፃን ሃብታም ይኹን ድኻ ብነጻ ምሳሕ ይህብ ከምኡውን እቲ ናይ ዩኒቨርሲቲ ትምህርቲ ኣብ ፊንላንድ ንፊንላንዳውያን ብነጻ ኮይኑ ንወጻእተኛታት ተምሃሮውን ቁርብ ሕስር ዝበለዩ ብምባል ይገልጽዎ እወ ሕጉሳት ህዝቢና ብዙሕ ኣይንጭድርን ትሑታትን ልክዕን እውን ኢና ምናልባት እውን ኣዝዩ ትሑት ባህሪ ተባሂሉ ክግለጽ ይከኣል ንነብስና ክንውድሳ ኣዝዩ ይኸብደና ብገለ ነገር እንተተሓቢና ፍናና ንዝገልጽ ኤይፖሃ ዝጽላ ኣይኮነን ወይ ሕማቕ ኣይኮነን ክትርጎም ዝኽእል ቃና ኢና ንጥቀም ትሑት መብፅዓን ልዕሊ ዓቐን ምብፅሐን ኢና ንፈቱ ፊንላንዳውያን ኣዝና እሙናት ኢና ምስጢር ሕጉስ ምዃን ፊንላንዳውያን ኣብ ትሕቲ ዝብል ኣርእስቲ ኣብ መንጎ ዝሰፈረ ጽሑፍ ይርከብ ኣብ 2013 ሪደርስ ዳይጀስት ኣብ 16 ሃገራት መጽናዕቲ ተኣማንነት ኣዳልዩ ነይሩ እቶም ተመራመርቲ ኣብ ነፍሲ ወከፍ ሃገር ኣብ ጎደናታትን ዕዳጋታትን 12 ቦርሳታት ኣውዲቖም ነፍሲ ወከፍ ቦርሳ ቁፅሪ ቴሌፎን ስእሊ ስድራ ቤት ቢዝነስ ካርድን ከባቢ 40 ዩሮ ጥረ ገንዘብን ዝሓዘት እያ ነይራ ኣብዚ መጽናዕቲ ፊንላንዳውያን ዝያዳ ተኣመንቲ ምዃኖም ዝመስክር ውፅኢት ተረኺቡ ካብተን 12 ቦርሳታት እተን 11 በቶም ወዲቐን ዝረኸብዎን ሰባት ተመሊሰን ሬድዮ ኤረና ናጻ ድምፂ ኤርትራውያን ከምቲ ኣብ መእተዊ ክግለጽ ተፈተነ ምስርኩትና ዜጋታትን ሃብታም ሰብኣዊ ዓቕመን ተጠማቲ ጂኦግራፊያዊ ኣቀማምጠአን ኪኖ ጠለባት ገዛእ ዜጋታትን ዝኸይድ ተፈጥራዊ ጸጋታትን ብሰንኪ ስእነት ምሕደራ ነፍሰ ፍትወትን ጭካነ ውልቀ መላኽትን ካብ ሰላም ዲሞክራሲ ሓጎስን ተድላን ተነጺሩ ጾሙ ዝሓድር ህዝቢ ብስእነት ርግኣት ኣብ ቅልውላው ዝነብር ዜጋ ካብ ዘለውን ሃገራት ኣብተን ቀዳሞት ተጠቀስቲ ኤርትራ ኣይትበኩርና ብቕንኢ ናብራ ናይቶም ኤርትራዊ ተሰዲዱ ዝኸዶም ህዝብታት ብተመስጦ ናይተን ኣብነት ኣህጉር ኣፍሪቃ ዝኾነ ሃገራት ንለውጢ ካብ ልብኻ ምንፋቕን ካብ ታሪኽ ዕዉታት ትምህርቲ ብምውሳድን ብዝተወሃደ ሓይልን ዓቕምን ጸላኢኻ ምእላይ መጀመርያ ዓወትን መደምደምታ ስቓይን ጭኩናት ህዝብታት እዩ